ሓደገኛ ሳዕቤን ጉጅለ ግንባር ሳልሳይ ክፋል طبا دحر دقي جراح مراح قالات جلح ملاح تمني تحبات قربات حلمي زراق مراقني يزوم زبلنا يولون قبرو دمصنا سمعو دمصهم كبرو علنا عتاقعلنا إنا بلو فصم زيلو أبحمو خشتو ورقتنا تللو نابيو تقعزو حقن داد لخاس سقعنا بتفيزو مني بعال وطن مني وانا تلمي حواسة تفانن لك اندز الدامي إزتات تقوينو وما تنزلو لكي عدمو عالي اللن لا تغبرت حكي كلو يتعبوت مريت يخون قوتي كي ترعي تفات الزوع لوتي انزرا منزرا أساسيتون قرا قوانوت بوليتيكا سو حساب عبارة الف قحتان محتان ترون درقن مسيلوم زقربون نقودان مبرقن تسفان داقم سلو سف تسفاخم مسلو دمزا ما بريخوم دمسنا قتلو طبا دهر دقيم نجقنا عزيزكا خالي جقنا مدلاي فرن زي بلون اسن السف مبلاي جقنا دعا جقنا نديو سلال نوغنو بجاز حالفلو قزقواز ملحم كوينو جقنا يو نحوز حلف تنفاسيو زمطو يترف تنفاس كحلف دوبات فتركا بهاجر خبري نمان يخرب بحدب سبيل كاف فقري تروف دحر دقيم نخرب تبرزي نروسهم يستيوو سمكو مرسي صبابا بزيحو تخميرو تايقي عداراشات ناي حاسوت تاقيتو حقي قبرم كي قلع تاريخ كي نبب مصاوديا يمهزو حق خي زرب دمصاوي يمانه بغابرا ميكائيل باريا ابز حلفه خفالات نورق اتكالات برجينا حمودو بمرداتا بمسناي كردء فتينا نيره اب موهاب رئيتو دما كبود قطراي مزراب مفتاح قرب زو موتور رئيتات قريبوم نيرم قنوع دمايو صقمات طراي مصبصاب كابت صقم فليخا زرئ يكونن انتخونه እዚ ጽሑፍ ከምቲ ኣብ ቀዳማይ ክፋል ጸሓፍክዎ ንንውሕ ዝበለ ክፋላት ክቕጽል ምዃኑ ሓቢረ እቲ መፍትሒ ክመጽእ እንተኾይኑ ግን ብቐዳምነት ኣፍልጦ ክንህቦምን ነቶም ጸገማት ናይ ሓባር መረዳእታ ክህልወናን ይግባእ ንኣብነት መሰረታዊ ሕጊ ቅማረ አይደንቲፋይ ኦን ስሎቭ ሽግራት ተለልዮም ድሕርካ ትፈትሖም ይዝብል በዚ ቅድሚ መፍትሕታት ክንለልዮም ኣፍልጦ ክንህቦምን ዘለና ሽግራት ኣለዉ ንዕኦም ኣብ ምትንታንን ምልላይን ድማ ብዙሓት መፍትሒ ዝኾኑ ኣማራጺታት ቅጅል ክብሉና ባህርያዊ ስለዚ ንውሕ ዝበለ ክፋላት ንበርጌና ሓመዱ ማእኸል ዝገበረ ጽሑፋት ክቕጽል እዩ ጸኒሑ ድማ ንደኽመታትን ጉድለታትን ደንበ ተቃውሞ ዝትንትን ዝእርምን ውልቃዊ መረዳእታን ገምጋምን ክቐርብ እየ ኣብ መወዳእታ ድማ መፍትሒ ዝበልኩም ሓሳባት ኣማራጺታትን ክእንፍት እየ እዚ ግና ብሃታሃታ ከም ጉጅለ ግንባር ኣብ መረዳእታን መጽናዕትን ዘይተመርኮሰ መፍትሒ ዝበልክዎም እማመታት ኣይከቐርብን እየ እዚ ዘቕርቦ ዘለኹ ትንታንን ጽሑፋትን ብሃናት ጽርኢቶን ነቐፌታን ክትምልእዎ ድማ እተሓሳስበኩም ኣብ ዝሓለፈ ክፋላት ጉጅለ ግንባር ዕንወት ትካል በርጌና ሓመዱ ብኸመይ ከም ዝፈጸመቶ ክገልጽ ፈቲነ ነይረ ኣብዚ ሳልሳይ ክፋል ድማ መዘዝን ሳዕቤንን ናይቲ ጉጅለ ግንባር ዝገበረቶ ዘይሓላፍነታዊ ተግባር ኣብ ውልቂ ህይወት በርጌና ሓመዱ እንታይ ይመስል ክገልጾ ክፍትን እየ ጉጅለ ግንባር ፖለቲካውን ሕጋውን ቁጠባውን ከምኡውን ማሕበራውን ቅልውላው ኣብ ውልቂ ህይወት በርጌና ሓመዱ ኣስዒቡ ይርከብ እቶም ቅልውላው እንታይ ይመስሉ በብሓደን ተዓዘቦም ቀዳማይ ኣብ ፖለቲካዊ መዳይ በርጌና ሓመዱ እንታይ ይመስል ኣብ ፖለቲካዊ መዳይ በርጌና ሓመዱ ኣብ ብርቱዕ ፖለቲካዊ ተፋነን ፖላራይዜሽን ይርከብ ኣብዚ ግዜ እቲ ተፋነን ምንጽጻግን ምስ ካልእ ውዳበ ወይ ድማ ምስ ደገፍቲ ስርዓት ህግደፍ ዘይኮነ ኣብ ሓድሕዱ እዩ ዘሎ ህዝብና ብሓፈሻ መንእሰይና ድማ ብፍላይ ብሰንኪ ጥልመት ናይ ስርዓት ህግደፍ ፖለቲካ ንፖለቲካን ፖለቲካዊ ውዳበን ፖለቲከኛታትን ዘለዎ እምነት ውሑድ እዩ እረ ውሑድ ጥራይ ዘይኮነ ናብ ጽልእ ዝማዕበለ እዩ ዝመስል ዋላ እኳ ኣብቲ ክብገስ ከሎ ንሕና ሰራዊት እተን ውድባት መንግስቲ ይኾና ይብል እምበር እቲ መንእሰይ ነተን ውድባት ንስኡ ክሰርሓ ኣይኣምንን ነይሩ ስለዚ ድማ ከቕርበን ዘይደልየ ብዙሓት ንምርሓካ ኢና ዝብልዎ ድማ ነቲ ዘለዎ ትሑት ፖለቲካዊ ንቕሓት መዝሚዞም ከይትጭወ ብዝብል ተህዲድ ነቲ ዘለዎ ፍርሒ ዘጋድድ ስብከት እዮም ጀሚሮም
تبلت ጉጅለ ግንባር ከዓ ተቃውምቲ ውድባት ቁጥሪ 2 ህግደፍ እዮም ብምባል ኣብ ደንበ ተቃውሞ ሰፍ ዘይብል ናይ ጽልእን ቅርሕንትን ፍልሊ ሰቢኹም እቲ መንእሰይ ድማ ነዚ ከም ሕንጻይ ፓፓጋሎ ከጋማዱ ጀሚሩ እቲ ናይ ፍልሊን መውን ጃልን ተግባራት ድማ ኣብተን ውድባት ጥራይ ተሓጽረ ይነበረን እቲ ሽሙፃ ኣብ ሕድሕዱ ኽዋና ጀለሉ ጀሚሩ እነሆ ከዓ ኣደዳ መፍልላይን ምብትታንን ኮይኑ ይርከብ ብርጌና ሓመዱ ፖለቲካዊ ፍልሊ ዝፈትሓሉ መንገዲ ዝናኣዳ ይነበረን እዚ ከዓ ምስቲ ድሑር ፖለቲካዊ ባህሊ ዓድና ዝተተሓዘዩ ክበሃል ይከኣል ነዚ ነፀገብ ፖለቲካዊ ልምዲ ክንዲ ምዕራይን ምጽጋኑን ግን ጸያቕ ማዕጺድ ጉጅለ ግንባር ክጓሃህሮን ከተዓባብዮን ይሰሪሑ አንጻር ፖለቲካውያን ውድባት ፖለቲከኛታትን አንጻር ውዳብን ውድብን አንጻር ፍሉይ ሓሳብን ኣረኣያን ወየ ዘይበለ ኻባና ይፈለይሉ ክጭርሕን ነገራት ከተሳውርን ያተራያ ዝገርም ተርእዮ እንተሎ ግና እቶም መንግስቲ ኢኻ እናበሉ ዘጸለልዎን ዘስከርዎን ስምጉንነት መሳፍንቲ ማሕበራዊ ሚድያ ፖለቲካ ዝሰርሑ ዘይኮኑስ ከም ሙሴኻ ፈጣሪ ዝተላእኹ መላእኽቲ እምበር ከም ፖለቲከኛታት ኣይረኣይዎን እዮም ስለዚ ድማ ከም ፍሉያት ዘይጋገዩን እዩ ዝሓስቦም ጉጅለ ግንባር ነዚ ምትፍናን ኣብ ብርጌና ሓመዱ ንኽሰርጽ ሓንሳብ ጥራይ ዘይኮኑ ነቲ ነውራም ቃላት ተዛሪቦሞ ኣብ ኩሉ ዘረባታቶም መደረታቶም እዮም ኣጓማዲሖሞ ጉጅለ ግንባር ፖለቲካዊ ነውሪ ስለ ዘይፈልጡን ስለ ዘይብሎምን ድማ ነተን ቁጥሪ 2 ኢላ ዝፈረጀተን ፖለቲካውያን ውድባት ይቕረታ ከይሓተቱ ኣብቲ ዝመስረትናዮ ቤት ምኽሪ እተው ክብሉ ይስምዑ ኣለዉ ተዘይመትክን ትሪኦ ኣለክ እንዲ ዝበሃል ምቕናይ ጥራይ ምቕርናይ ንኹሉ ምርኣይ ዲ ዝበለ ኪሮስ ኣለማዮ ካልኣይ ብርጌና ሓመዱ ኣብ ሕጋዊ መዳይ እንታይ ይመስል ብርጌና ሓመዱ ዝወሰዶ ወነፃዊ ስጉምቲ ምርጮ ከም ዘይነበረ ኩሉ ብቐረባ ዝፈልጦ እዩ ዝብል እምነት ኣለኒ እንተኾነ ንነብሱ ክከላኸልን ንናይ ስርዓት ህግደፍ ፕሮፓጋንዳ ደው ከብልን ግን ወነፃዊ ስጉምቲ ክወስድ ተገዲድ እዩ ስለዚ ድማ ናይዚ ዝወሰዶ ስጉምቲ ሳዕብየን ክህልዎ ስለ ዝነበሮ ኣብ ብዙሕ ናይ ሕጊ መስራሓትን መቕፃዕትን ይርከብ እዚ ዝወለዶ ድማ ኣብ ጀርመን ክሳብ ግብረ ሽበራ ዝብል ክሲ ቀሪብዎ ርከብ እዚ ግብረ ሽበራ ዝብል ፈረጃ ንብርጌና ሓመዱ ዝበቅዓ ከም ዘይኮነ ኣመን ብርጌና ሓመዱ ንጹህ ተቃላሳይ ንፍትሕ ዳ እምበር ግብረ ሽበራ ኣይኮነን ነዚ ብመንግስቲ ጀርመን ቀሪቡ ዘሎ ክሲ ንምምካት ኩሉ ደላይ ፍትሒ ሓላፍነቱ ክዋፃ ከም ዝግባእ ከዘኻኽር ይፈቱ እቲ ሳዕብየን ናይዚ ሕጋዊ መዳይ ግን እቲ መንእሰይ ብሰንክቲ ስዒቡ ዝመጽእ ሕጋዊ መስርሕ ኣደዳ ወረቐት ምብልሻውን ምሕዳግን ምዃኑ እዩ ናይዚ ሳዕብየን ድማ እቲ ህይወቱ ክሰርዓሉን ክነብረሉን ጀሚሩ ዝነበረ ሃገራት ገዲፉ ናብ ካልእ ሃገራት ይስደድን ይንከላበትን ኣሎ ህይወት መንእሰይ ኣባላሽኻን የረጋጋእኻን ክዕወት ዝኽእል ቃልሲ ድማ የለን ንሕጋዊ መስርሕን መቕፃዕትን ዘይተኸፍለ ዕዳታትን ኣብ ዝባን ዝመንእሰይ ከሎ ድማ መጽናዕቲ ዘይተገብሮ ውልቃዊ ስምዒቶም ዘርው ኢሉ ጌርና መበሊ ዝተገብረ ዋዕላ ባይቲ ሃገራት ዘስመረሉ ኣብ ኣዲስ ኣበባ ርኢና እዚ ዋዕላ መጽናዕቲ ዘይብሉ ሓሳባት ዘይብሉ መናእስያት ጆሁ ሒዝካ ዝተዋዕለሉ ተረኽቦ እዩ ኣባላት ብርጌና ሓመዱ ኣብ ምንታይ ኩነታት ኣለዉ ዘይግድሶም ናይ ህዋ መራሕቲ ጉጅለ ግንባር ክንዲ ነቲ ዝተባላሸወ ህይወት መንእሰይ ምስትኽኻልን ቁስለውን ምሕዋይን ኣብ ዕንደራን ላግፅን እዮም እትዮሞ ህይወት መንእሰይ ይባላሾ ዝዓጦም ስለ ዘይኮነ እውን ዝግድሶም ኣይኮነን ጥራይ ንሶም ንግዚኡ ይርብሑን ውልቃዊ ስምዒቶም የርውይሉን ጉጅለ ግንባር ዓቐኑ ዝሓለፈ ንዕቐት ኣብቲ ወዲ ዓኾይ ዝኾነ ሰዓቢኦም ስለ ዘለዎም ድማ ካብዚ ሓላፍነት ዝጎደሉ ስራሕ ደው ዝብሉ ይመስሉን እቲ ዝኸፍአ ከምቲ ኣብ ቀዳማይ ምዕራፍ ዝተገልጸ እቲ ጉጅለ ግንባር ኣብ ድሕሪ ገጾም ዌብሳይቶም ለጢፎሞ ዘለዉ እዩ ዓብዪ ሳዕምየት ድማ ክህልዎ እዩ ብርጌና ሓመዱ ዝገበሮ ኩሉ ጎነፃዊ ስጉምቲ ኣብ ልዕልቲ ኣካላውን ኣእምራውን ስግረዶባውን ፀቕጥን ዝገበረሉ ስርዓት ህግደፍ ግብረ መልሲ ምዃኑን ውድቡን ውጡንን ከም ዘይነበረ እዩ ብመዳይ ሕጊ ዝምጉት ዝነበረ ከምኡ እውን እቲ ስርዓት ወተሃደራውን ፖለቲካውን ውዳበ ኣብ ልዕልቲ ግብረ መልሲ ዝሃበ ውፅዕ መንእሰይ ስግረዶባዊ ፀቕጢ የካይድ ከም ዝነበረ ኣብ ሃገሩ ብርጌና ሓመዱ ክሳብ እቲ ዝለዓለ ፖለቲካዊ ጽፍሒ ከረድእን ወፅዑ ክእምንን ጽዒር እዩ ኣብ ዝተፈላለየ ሃገራት ድማ ጽቡቕ ተቐባልነት እንዳረኸበን ብደረጃ ዓለም ወፅዑ ፍልጦ እንዳረኸበን ጸኒሑ እዚ ጥራይ ዘይኮነ መንእሰያት ብርጌና ሓመዱ ካብ መላእ ዓለም ኣብ ትዊተር ናይ ሕጂ ኤክስ ዝበሃል ዳዕሮና ዝብል ዲጂታላዊ ኮሚኒቲ ፈጢሮም 24 ሰዓት ገዛ እናኸፈቱ ነቲ ወተሃደራዊ ኣቃውማን ስምን ሒዙ
ከም ራብዓይ ግንባርን ካልእን ኣብ ምቅላዕ ብዙሕ ተጻዒሩ እዚ ጉጅለ ግንባር ኢሉ ዘሎ ጉጅለ ግን ነዚ ኩሉ ንድሕሪት ዝመልስን ንተኣማንነት በርጌና ሓመዱ ዘዋድቕን ከም ብሓድሽ ናብ ክስን ተሓታትነትን ዘእቱ ልጥፎ ኣብ ድሕሪ ገጾም ዌብሳይት ለጢፎሞ ግንባር ዝብል ወተሃደራዊ ትርጉም ክሕዝ ዝኽእል ስም ሒዞም ክንሶም ነቲ ኣብ 2022 ኣብ ጊሰን ፈለማ ፈጻሚ ናይ በርጌና ሓመዱ ከም ወደብቲ ኮይኖም ቀሪቦም ከምኡውን እዚ ጉጅለ ግንባር ሒዝዎ ዘሎ ቅርጺ ኣብ 2023 ከም ዝተመስረተ እዮም ገሊጾም ዘለዉ እቲ ሓሶት ዝመልኦ ጉጉይ ሓበሬታ ንጎኒ ገዲፍና ካብ 2022 ክሳብ 2026 ነቲ ራብዓይ ግንባር ኢሉ ዝምጉተሉን ዝኸሰሉን ዘሎ መንእሰይ ናብ ካልእ ጸድፊ ዝህሙኽ እዩ ነቲ ግብረ መልሳዊ ጎነፅ ድማ ውድቡን ውጡንን መልክዓት ሒዙ ዳግም ተሓታታይ ናይ ምግባር ተኽእሎታት ዕድል ዝህብ እዩ እቲ ዝገርም ድማ እቶም መስረቲ ጉጅለ ግንባር ብዛዕባ በርጌና ሓመዱ ኣብ ዝተሓተተሉ እዋን መራሕትን ውዳበን ከም ዘይብሉ ነጊሮም ነፍሶም ካብ ክስታት ነፃ ዘውፁ እዮም እዋዮ ደኣ እቲ ምስክን ወዳዓኳ ይንበር እቲ ዝሕዝን ድማ ከምቲ ኣብ ዘይዘርግሖ ቻርተሩ ሓንጢጥዎ ዘሎ እዚ ጉጅለ እዚ ናይቶም ኣባላቱ ዝኾኑ ጥራይ ዝኾነ መቕፃዕቲ ዝኾነ መጉዳእቲ ሓላፍነት ከም ዝወስድ እዩ እቲ ኣባል ጉጅለ ግንባር ዘይኮነ በርጌና ሓመዱ ድሕሪ መሰረታቱ ምፍራስ መን እዩ ዝሕተተሉን ሓላፍነት ዝወስደሉን ብስሙ ሸቂጥካ ንዑ ተሓታቲ ምግባርካ ፍትሓዊ ድዩ እዚ ናባኹም ገድፎ ሳልሳይ ቆጠባዊ ቅልውላው በርጌና ሓመዱ እንታይ ይመስል በርጌና ሓመዱ ኣብ ዝናብ ራብዓይ ዓመቱ ዝፀጋግዐሉ ዘሎ ህዝባዊ ቃልሲ ብዙሕ ጉልበቱ ገንዘቡ ናይ ቃልሲ ወኑ ረሃፁን ደሙን የፍሲሱ ንስርሒት ኣቲልካ ዝተገብረ መገሻታት ንሰሚናራት ጉባኤታት ዝወፀ ገንዘብ ንቃልሲ ኢልካ ደው ዝበለ ስራሕን ትምህርትን ክትሓስቦ ከለኻ ልዕሊ መጠን ኢኻ ትጉሂ ብፍላይ ከምዚ ሕጂ ኮይኑዎ ዘሎ ቃልሲ በርጌና ሓመዱ መፍቶ ስምጉንነት መሳፍንቲ ማሕበራዊ ሚድያ ኮይኑ ክርከብ ከሎ እዩ እዚ ኩሉ ነገር ንቃልሲ ከፊሉ ህይወቱ ኣብ ከድሕነሉ ዘይክእል ደረጃ በፂሑ ምህላው ድማ ከብድኻ ዝቐርፅን ድቃስ ዝኸልእን ተርእዮ እዩ በርጌና ሓመዱ ንሕጋዊ መስርሕ ዝኸፍሎ ዘሎ ገንዘብን ናብ ፈቆዶ ቤት ፍርድታት ዝመላለሶ ዘሎ ግዜን ከምኡውን ንጠበቓታት ኣውሮጳ ዘውፅኦ ዘሎ ገንዘብን ብዙሕ ዘሰንብድ እዩ ኣብ በዓል ጀርመን ዘሎ ዕዳታት ኣብ ሆላንድ ተገሚቱ ዘሎ ዕዳታት ናብ ሚልዮን ዩሮ ዝፅጋዕ ምዃኑ ምስ ፈለጥካ ድማ ውሕሉለ ተሓሕዛን ኣተኣላልያን ክግበረሉ ከም ዘለዎ ኢኻ ትርዳእ ነዚ ፀገም ክዳለወሉን ቁስሊ ክሕውን ክንዲ ምግባር ጉጅለ ግንባር ኣብ ካልእ ዓዘቕቲ ይሸምዎ ኣለዉ እዚ ኩሉ ዝወለዶ ድማ በርጌና ሓመዱ ኣብ ብርቱዕ ቆጠባዊ ቅልውላው ይርከብ ኣሎ ብሰንኪ ስርዓት ግደፍ ሕብረተሰብ ኤርትራ ካብቲ ደገ ዘሎ መቕርቢ ዝጥወር በዚ ምኽንያት ድማ በርጌና ሓመዱ ኣላይ ስድራን ተሰካሚ ሓላፍነት እዩ ስለዚ ናይዚ መንእሰይ ዕንወት ተወሳኺ ዕንወት ሙሉእ ማሕበረሰብ ምዃኑ ክንርዳእ ኣለና ገንዘቡ ንዕዳታት ክኸፍሎ ከሎ እቶም እዚ መንእሰይ ዝጥውሮም ስድራ እውን ምስኡ ይልከሙ ምህላዎም ክንርስዕ የብልናን መንእሰይ በርጌና ሓመዱ ብዕዳ ተበሊዑ ዓደዳ ቆጠባዊ ቅልውላው ኮይኑ ዘለወሉ እዋን ክንዲ ኸመይ ጌርካ ነቲ መፂኡ ዘሎ ዕዳታት ምኽፋል ዝሓስብ ኣብ ዘየተግብርዎን ዘይስከምዎን ዕንክሊላት ኣትዮም ይርከቡ ፀያቕቲ ማዕፂብ ዝኾነት ጉጅለ ግንባር ሕልና ኣልቦን ተበለፅትን ዝዝውርዋ ጉጅለ ብምዃና ህይወትን መጻእን እቲ ከመያታቱ ዙርዮም ዝኣምኖምን ወዳዓኳይ ኣየገድሶምን እዩ ከምኡ ስለ ዝኾነ ድማ ዝኾነ ከሻርኽ ዝኽእል ፖለቲካዊ ቁመና ውዳበን ዓቕምን ዘይብሎም ክንሶም ኣሽሓት ከፊሎም ኣሜሪካውያን ኣማልቲ ማለት ሎቢስት ቆፂሮም ይርከቡ እቲ ዝኸፍአ ነውሪ ድማ እዩ ጉጅለ ግንባር ከሻርኽ ዝኽእል ፖለቲካዊ ቁመናን ዓቕምን ከም ዘይብሎም ባዕሎም ይፈልጡ እዮም እንታይ ደኣ ናብዚ ኣጓዮም ንዝብል ሓታት ድማ ነቲ ወዳዓኳይ ዝኾነ ሰዓቢኦም ምስ ኣሜሪካ ንሰርሕ ኣለና ገንዘብካ ኣብ መዓላ ኢና ነውዕሎ ዘለና ንምባልን ንምዕሻውን እዩ ነቲ ጀሚሮሞ ዘለዉ ኸይዲ ክስከም ዘኽእል ዓቕሚ ዘይብሎም ክንሶም ክንዲዚ ዓይነት ጌጋ ምግባሮም ምስ ፖለቲካዊ ብሃምነቶም ዲና ምስ ተበላፂ ኸይድታቶም ክንተኣሳስሮ ከም ዘለና ግን ንተዓዘብቲ ንግደፎ እዚ ንኣሜሪካውያን ዝኽፈል ዘሎ ገንዘብ ይኹን ኣብ ውፅኢት ዘይብሎም ዋዕላታት መገሻታት ስንጉንነት መራሕቲ ዝጠፍእ ዘሎ ገንዘብ ንመሕወይ ቁስልቲ ምስክን በርጌና ሓመዱ ተዝውዕል ዶ ኣይመሓሸን ጉጅለ ግንባር ግን ዓይነውጣ ስለ ዝኾነት ንቃልሲየ ቀዳምነት ዝህብ ዝብል ኣባይታ ዘየለ ዘረባታት ከም ዘስምዕ ፍሉጥ እዩ ግዳ ወዳዓኳይ ጉርሓሎ ራብዓይ ማሕበራዊ ቅልውላው በርጌና ሓመዱ እንታይ ይመስል ሕማቕ ኣጋጣሚ ኮይኑ ጉጅለ ህግደፍ ውልቀ መላኽ ጥራይ ዘይኮነ ገባቲ ቶታሊታርያን ስርዓት እዩ ተኸቲሉ እዚ ማለት ኣብ ህይወት ውልቀ ዘይጋ ኣትዩ ንጥፈታቱን ምንቅስቃሳቱን ዝቋፃፀርን
ዝካታተልን ገባት ስርዓት እዩ እቲ ዝያዳ ዝኸፍአ ባህሪኡ ድማ ኣብ ውሽጢ ዓዲ ጥራይ ዘይኮነ ብኪሎሜተራት ተሰዲድካ እውን ዘይገድፈካ ሕሱም መላኽ ምዃን እዩ ወላ ኣብ ዝተሰደድካሉ ብምስዓብ ድማ ስግረደባዊ ዓመፅ እዩ ዝፍጽም ስልጣኑ ንምሕላው ኣንጻሩ ዝኾነ ይኹን ሓይሊ ኸይለዓል ብጥብቂ ነቂሑ ምስተኻታተለ እዩ ካብዚ ብምብጋስ ከዓ ነቲ ኣብ ዲያስፖራ ዝግበር ምትእኽኻብ ኤርትራውያን ክግቡቶን ክቡሕቶን ብቐጥታ ክቋጻጸሮን እዩ ዝፍትን ኣብኡ ከይተሓፅረ ድማ ነቶም ብዓይኒ ዕሙቶ ይስዕብዎን ከም ጣዖት ዘምልኽዎን ደገፍቱ ነቶም ምስ ምሕደረኡ ዘይተሰማምዑ ደቂ ኤርትራ ዝኾኑ ተቃዋምቲ ካብቲ ኣብ ዲያስፖራ ዘሎ ማሕበረሰብ ክርሕቑን ክፍለዩን ክሰርሕ የተባቢዕዎም ኣብዚ ጥራይ ከይተሓፅረ ነቶም ከም ፈጣሪ ዘምልኽዎ ደገፍቱ ኣብ ማሕበራዊ ህይወቶም ከይተረፈ ካብቶም ዝተፈለየ ርእይቶ ዘለዎም ኣሕዋቶምን ዘይጋታቶምን ዝኾኑ ደቂ ኤርትራ ከርሕቕዎምን ክንጽልዎምን ኣዚዝዎም እዩ ንሳቶም ድማ ትእዛዝ ክፍጽሙን ከተግብሩን እዮም ተራእዮም እዚ ዝመበገሲኡ ኣብ ዲያስፖራ ዘሎ ህዝብና ኣብ ፖለቲካ ጥራይ ዘይኮነ ኣብ ማሕበራዊ ህይወቱ ከይተረፈ ክፋላለን ክረሓሓቕን ይጸኒሑ ከም ደቂ ሃገር ከም ስድራ ብሓደ ዝነብሩን ዝጸንሑን ብሰሪ ድሕር ገባት ፖለቲካዊ ባህሊ ኢሳያስ ኣብ ማሕበራዊ ጉዳያቶም ከም ጥምቀትን ኮነ መርዓ ከይተዓደሙ ክውዕሉን ጽምብላቶም ክገብሩን እዮም ተራእዮም እቲ ጭኮና ህግደፍ ካብ ዓዲ ዝተሰደዶ መንእሰይ ድማ ግዳይ ዝፍልልዩ ኮይኑ ምባል ይከኣል ካብ ሃገሩን ባህሉን ስድራ ቤቱን ብምስዳድ ኣደዳ ባህላዊ ጸቕጥን ናይ ስደት ምረትን ከይኣኽሎ ግዳይ ፖለቲካ ፍልሊ ኤርትራውያን ነበርቲ ዲያስፖራ ክኸውን ተቐሲቡ እዩ ደገፍቲ ህግደፍ ኣብ መንጎ ፖለቲካዊ ርእይቶን ማሕበራዊ ህይወትን ክፈልጥ ዘኽእል ልቦና ስለ ዘይተዓደሉ ነቲ ሕቑፎ ዲኡ ከይጸገበ ዓዲ ገዲፉ ዝተሰደ መንእሰይ ኣርሒቖም ነጺሎሞ ክንዲ ጸገሙን ሽግሩን ዝሰምዑ ጸገሙ ኸይዛረብ ክዓብስዎን ክድህልዎን እዮም መሪጾም እቲ መንእሰይ ግን ዝደሃልን ዝስንብድን ኣይነበረን ፖለቲካዊ ርእይቶኡ ገዲፎም ከም ኤርትራዊ ክሓቕፍዎ ብዘይምኽኣሎም ምስቶም ከምኡ ዓይነት ፖለቲካዊ ረኣያ ዘለዎም ተቃወምቲ ስርዓት ህግደፍ እንተዘይኮይኑ ብሽም ደቂ ሃገር ምእካብ ኮነ ምድርኻብ ዘይከኣል ኮይኑዎ እቲ ስርዓት ህግደፍ ዝኸልዎ ሕብረተሰባዊ ጥርናፍን ርክብን ምስ ከምኡ ተቃወምቲ ኣብ ምቋምን ምህናፅን ድማ ክሰርሕ ጸኒሑ እዚ ዝተገልጸ ወድዓዊ ምስሊ ኤርትራውያን ነበርቲ ዲያስፖራ እዩ ድሕሪ ዝኹሉ ተነጽሎ ድማ ዝተኣማመነሉ ማሕበረሰባዊ ጥርናፈታት ብመልክዕ ምንቅስቓስ ውድባትን ክፈጥር ጀሚሩ ኣብዚ ከምዚ ዝኣመሰለ ኸይዲ ድማ እዚ ሕጂ በርጌና ሓመዱ ዝፍለጥ ዘሎ ናይ መንእሰያት ጥርናፈ ቆይሙ ኣባላት በርጌና ሓመዱ ካብ ምጅማር በርጌና ሓመዱ ጀሚሮም ከም ኣሕዋትን ብጾትን ኣዕርኽቱን ኮይኖም እዮም ጸኒሖም ብሓደ ስርሒታት ይኸዱ ብሓደ ይእከቡ ብሓደ ይውዕሉን ይራኸቡን ኣብ በዓላትን ቀዳማ ሰንበትን ከም ኣባላት ሓንቲ ስድራ ክበጽሑን ብሓደ ክዘናግዑን ንቡር ተግባራቶም ምንባሩ ዝፍለጥ እዩ ኣብ ናፃ ግዜ ዝረኸቡሉ ሻህብ ምስታይ ኣብ ናይ ብጻዮም ገዛ ምሕዳርን ምብጻሕን ዝመስሉ ንጥፈታት ኣጥርዮም ነይሮም እዮም ብሓፈሻ ስድራ ቤታዊ ዝመስል ጥርናፈ መስሪቶም ክበሃል ይከኣል እዩ ኣብ ዓመታዊ በዓልን ሓድሽ ዓመትን ብሓባር ኣብ ምብዓልን ሓድሕድ ምትሕጋዝን ገለ ካብቲ ተፈጢሩ ዝነበረ ማሕበራዊ ምትእምማንን ጥምረትን እዩ ድሕሪ ምፍጣር ጉጅለ ግንባር ግን እቲ ከም ኣሕዋትን ብጾትን ብሓደ ጸንሐ መንእሰይ ግዳይ ድሑር ከይዲ ጉጅለ ግንባር ኮይኑ እዩ ብጾት ሰብ ኪዳን ዝነበሩ ቁጥሪ 1-2 ክበሃሉ ተራእዮም ከም ስድራን ኣሕዋትን ዝነበሮም ጥምረት ብሰንኪ ሓላፍነት ዝጎደሎ ዘረባታትን መደራታትን ጉጅለ ግንባር ፈሪሱ ጸላዮም ህግደፍ ጥራይ ዘይኮነ እንተላይ ብጾቶም ብፍላይ እኳ እቶም ሰብ ፍሉይ ርእይቶም ምዃኖም ጉጅለ ግንባር ከይተበገሰት እያ ምሂራቶምን ሰቢኻቶምን በርጌና ሓመዱ ምስቲ ትሑት ፖለቲካዊ ንቕሓት ዘለዎ ንመዝመዝቱን ተበለጥቱን ጉጅለ ግንባር ሙችኡ ነይሩ ኣብዚ ግዜ እዚ ከዓ ኣባላት በርጌና ሓመዱ ኣብ መንጎኦም ዝነበረ ብጻያዊ ድልድል ፈሪሱ ይርከብ ብሓደ ክዘናግዑን ድሃይ ሕድሕድ ክትሓታትትሉን ኣብ ዘይክእሉ ደረጃ ድማ በፂሖም ኣለዉ እዚ ኣብቲ ዘላታ ተወሰኸታ በሃል መንእሰይ በርጌና ሓመዱ ኣብ ብርቱዕ ማሕበራዊ ቅልውላውን ነውፅን ተሸሚሞም ይርከቡ እቲ ነፀር እንዳበለ ክግበር ዝጸንሐ ጎስጓስ ትምህርትን እምበኣር ኣብ መወዳእታ ነቲ መንእሰይ ንውልቁ ከም ዝንጸል ገይርዎ ዝኾነ ፖለቲካዊ ጭርሖ ብቋንቋ ትርጉሙ ዘይኮነ ዝዕቀን ኣብ ባይታ ብዘበገሶ ጎስጓስን ትግባረን እዩ ዝምዘን ንኣብነት ከም ዓወትና ሓፋሽ ናጽነትና ኽብረትና ወዘተ ዝብሉ ፖለቲካውያን ጭርሖታት ህግደፍ ንምልክቲ ስርዓት ዘመላኽዑን ዝኳሓሕሉን ምዃኖም በቲ ኣብ ባይታ ንሪኦ ሓቂና ንትርጉሞም እምበር ብቋንቋዊ ትርጉሞም ኣይኮነን ስለዚ ዝነጽር ዝብል ጭርሖ ከዓ ኣብ ባይታ ብዘሎ ኹውንነት ክንትርጉሞ ኸለና ካብ ሕብረተሰቡ ክንጽሎን ኣደዳ ጽምዋ ክገብሮን እዩ ተራእዩ ዕንደራ ጉጅለ ግንባር እምበኣር ብኹሉ ሸነኹ ክርአ እንከሎ ነዚ መንእሰይ ኣደዳ ማሕበራዊ ጸቕጥን ተነጽሎን ከምኡውን ጉዳይ ቆጠባውን ፖለቲካውን ቅልውላው
ገይሮም እዮም ምባል ምግናን ዘይኮነስ ኣባይታ ዘሎ ሓቂ እዩ እቲ ኩሉ ናብርኡ ትምህርቱ ሓዳሩ ህይወቱ ገዲፉ ንቃልሲ ዝወፈረ መንእሰይ በርጌና ሓመዶ ኣብዚ ግዜ እዚ ኣደዳ ጭንቀትን ተስፋ ምቑራፅን ኮይኑ ይርከብ ንምጥቕላል እምበኣር ጉጅለ ግንባር ስሞምን ዝንኦምን ኣሚኖም ዝጀመርዎ ናይ ፀያቕ ማዕፂድ ስራሕ ነዚ መንእሰይ ትካላቱ ጥራይ ዘይኮነት ሓዲጋቶን ኣፍሪሳቶን ከምኡ ሕጃ ህይወቱ እንዳስሓቐት ትወስዶ ዘላ ምስክናይ ወዲ ዓኳይ ድማ ነዞም ንግሆ ውዳቤታት ፈጢርካ ከምብተይ ምዕንዳር ፖለቲካ ምስራሕ ዝመስሎም መሳፍንቲ ማሕበራዊ ሚድያ ዝዕወቱ መሲልዎ ኩሉ ነገሩ ኣረኪብዎም ኣሎ ዘሕዝን ተረኽቦ እዩ ኣብ 4ይ ክፋል የራኽበና ሰናይ ኣስኮዶም ሃይለ ዕለት 5 ወርሒ 2 2026 حمق سمي بخا حمقهم كشفرو عنصون معاتو وددمو خم قدمو حدنا تاريخ باخا خدقمو وايه انت نسخا كون سو ما يكون كان انت نسخا دا تزي تبركاخي انت مزناي دا بلي حنديخا ناتكا يتغزي زعاكي اجوخا أجخوان أجخا نلوي تسوخا انبرسخا دامو هاي زي قبركا عبد دام أسفيروم تمزحي بلوغا كولادي تكافل يوم زختام سنوخا زي ربحي ومقدال تراي مهيرو مغا أنت زياتمكو أنت زياتمكو العلم تأفهم أنت زيادهم سي قبر اللهم في إيدهم أبا خامونا عقا خامو سلماتي بمبرهان كارفي بمو عبيت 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 عذرا أرأرت من حاشي حتى تزولخا كافت قادم دالهم نسخا دابهم دخول بدل نهلقان دو أيهي معاكم تتحي